عزو سلام تنبصحكم زخوركم تعزبتي كما يتعلون لومي 16 ጥቅምቲ ቀትሪ ዝተዳሎ ዜናው መሰናዶ ሂናልኩም ቀሪምና ለና ንምክታልኩም በخبر ዝቀድም ኤርሚያስ ገብረሉ عليه በቀዳምነት አርእስታቱ አማሕዳር ዞባ ሰሜናዊ ቀይ ባህሪ ምስ ነበርት ደኽላክ ኣብ መደባት ልምዓትን ዓቃበ ቅርሳትን ዘትዩ ኣብ ሞጎሎ ኣብ ረብሓታት ምሩፅ ኣዝርእቲ ዝተኮራ ኣስተምሮ ተዋሂቡ ኣብ ሸሓኑ ዞባ መነፈራ ፕሮጀክት ዝተፅሩይ ማይ ይዋደዳሎ تركي أب سوريا تكادو زلا وتادر وسرحت كتقارط وتصاوعت قريبو متن أبيت كتب عالم كابنا إذا حلف 10 حد عمتات نفسحة درجة وريدو تباهلو أب كتماتات زوباتات كاتالونيا حيالو حزبونا عب تقاموتا تلعيلو أب زرزراتو أما حدار زوبا سمينا وكيف حرم سنبرت دخلاك أب مدبات لمعاتن أب كرسات زتيو وكيل لنا محارب لا يزدالو زينو وتصبصبالو أزي برهنة كتقربويا بحري بريغادير جنرال تغلى لبسو بعسرت 13 ጥቅምቲ ኣብ ንኡዞባ ዳህላክ ዑደት ብምክያድ ኣብ ብቕዓትን ዝርግሕን ትካላት ማሕበራዊ ኣገልግሎትን 30 ዘሎ መደባት ልምዓትን ምስ ነበርቲ ዘትዩ ብሪጋዴር ጀነራል ተኽለ መንግስቲ ብልዕሊ 5.4 ሚልዮን ናቕፋ ኣብ ምምሕዳር ከባቢ ደርብሽትን ድሕልን ዝሃንጦ ዘሎ መኽዘንን መንቀፅን ኣሽቱ ዓሳታት ድሕሪ ምዕዛብ ምስኪኢላታት ኣብ ዝገበሮም ምልውዋጥ ሓሳባት ዛጊት ተመስሪተን ዘለዋ 7 ማሕበራት ቁልጡፍ ተጠቃምነት ዘርእያሉ ባይታ ክጣጣሕ ምዃኑ ሓቢሩ أمنو زوبا دهلاك زتسلسل مدبات معقب ماين حمدين تسفا زهب مخانو تقيسو دما أمام حدار كباب الجمهيلة تتخيلو أبطبو درجة زركب قرب شورا بزعبا السفحلو كمون معبالا محنقو كوين ومزلو قدات بزعبا زفتحلو مسكي إلاتاتن عبيت عدن تمايايتو أما وداتات أقاتات هاقرنا بسبب أو عاملا سلز مركز بحبرة سب أم مسرح ممهارن مستمهارن بحافشا ممهار دكو دما بفلاي أرمع تساتفو كهلو زخاخر بريغادر جنرال تخلا بحدقاتات نفاسن إرغانن زعانوات كالات تمرتن تعنان نمتقان كمز سرح بمرققات نوزو وادهلاك بتاريخاوي كرستاتن عسراتن هابتام سلسخوانا أمد هساسون عقابون بوهدت كسرح أتحساسيبو أما حضر زوب عن سبا أتو على محمود مس نبرت هبرو أب تكبار مدبات لمعتن تراكمن أب زجبرو زته مترنا مسرة رجوع هوة المعبال نسل زغنا جنا فاحل الزنبر زل الحزبي أب سلسلة أكابتات ترنفو تربح محبر وقلوتات كونات حساسيبو أب مس نبرتي محدارات كبابي هبرو سعادة هبرو تسليمن حوس كتما عريتين زجبرو ركب أتو علي كم مأكل زود أن مدبات لمعات مخان متكاس حزبي توديو ملك وفراتات ماين حمد كعقب سرقتات كسرة أب تجرب إنسان زجدامن مس هندما حزاتي بمكل غل فلسات كتكل الزاهرو أبتكابي نزله تأجمع مرة خبيثات تنقص تليفون بزمل كدمة بدرجة هاجر أدمعتي مدباتي 3 سلزلو أتقول داي زفت حلو كنتات كفت أرمهان دحر محبار مزر أزلو زنا بحري حرستوت مهرتم تقلات يفهم كأكبو بملوا تاريخ وكرسات بجبو نمعكاب نقوح تسات في عبر السب وسان كم زخنا قليتو أما حدار النزوب هبرو أتو فتوي قبر مسكال دما تواريدهم زلو بروجكتات ماي بتنقع كتحازن حلوه جبر لومن نايتمر تعدل زحلفهم قلعو دما بجبو تسأنعم كم زمهارو كجبر تلابيو نبرت وجنهم نزوب هبرو بزلو زي متشو أقامت أن كرت مريتن نبغو عزيز زجل قلت تحت رجاس لزيبلو بدرجاكم زكاة جنا دما مسرتها لوتي كمت سلزيكل منجستي نايماش نردقف كجبر لوم حتيتهم أب زواجش وركانو زوا مغولو نحرستوت أب ربحتات مروز أزرتي زستكورة استمرت وايبو حلافي أهدو المعزراتي أتو نجاسي هفت ميكيل أب زهب وحبرتا قون نتيب حرستو زكاير سعري لعل مهرتي كحفصهم زخلو مروزات أزرتي بمتتاو 3 عينة مروز زري مشلا 3 عينة مروز زري بلتوق 1 عينة مروز زري عين عترن سوفن أب مدبرات مرمر حرشان قراو تحرستوتن تفتينو تبوطي سلسرغبو أب كتسالي ناب أبنتون حرستوت نمزرقوح مدب كمزلو قليتو حلافي جنفر بقولي أتو قويتو هايلا ميكيل بوغنو حرستوت مس كبابيوم زسانيو لعل اتوتاون نزركبو مازرتي اب ممراز عتوات كونو مزخر بموياون نزوها بمخرن ممرحن بغبو تخاتيلوم مس زعيون نطفتات معقاب حمدن ماين بعد معنت مس تكبرون اب صعروم زدارك كعبوت اتوت كحفسو كم زخلو ابريو حرستوت بغديوم زتوهبوم اسمروم بغبري زتعذبو اغاباتن نزصنحو مفلطو زدرع مخانو بمطاس اب مصاي بغبو كتكبرو مخانوم ارغاغيصوم
ኣብ ሸሓኑ ዞባ መንደፈራ ፕሮጀክት ጽሩይ ስተማይ ንምውዳድ ዝተጀመረ ስራሕ ብንጡፍ ተሳትፎ ነበርቲ ኣብ ደረጃ ምዝዛም ከም ዝበጽሕ ተሓቢሩ ሓላፊ ጨንፈር ሃብተማይ ዞባ ደቡብ ኣቶ ክብሮም ምስግናን ኤሪና ኣብ ዝሃቦ ሓበሬታ እቲ ኣብ ፈለማ ወርሒ ግንቦት ብምውዳድ ክፍሊ ሃብተማይን ነበርቲ ዓድን ዝተጀመረ ፕሮጀክት 75 ሚታወት በፂሑ ከም ዘሎ ብምብራህ እቲ ዝተረፈ ኣብ ዝሓፀረ እዋን ንምዝዛም ውሁድ ጻዕሪ ይካየድ ከም ዘሎ አብሪሁ ብመሰረት ሓበሬታ ኣቶ ክብሮም እቲ ብፀሓያዊ ጻዕሪ ዝሰርሕ ፕሮጀክት ካብ ቀንዲ ምንጭ ማይ ዝተዘርግሐ 1.7 ኪሎ ሜትር ሻምብቆታት መዋህለልን መካፈልን ባስካ ከምኡን 3 መዕደል ነቁጣታት የጠቃልል ኣብ ተመሳሳለቲ ስራሕ ልዑል አበርክቶ ንዝገበሩ ዘሎ ነበርቲ ዘመጎሰ ኣማሕዳሩን ዞባ መንደፈራ ኣቶ ህዝቅያስ ውህበት እቲ ፕሮጀክት ምስተዛዘመ ንዝነውሐ ግዜ ከገልግል ምእንቲ وحلول أطاقما كزوترون بجبو كأكبنا زاخرو نبرتي أب زهاب وريتو أقدمهم كتكملوا تصنعهم منج ماي أزيورحو قبل اسم منبارو سريتون زحل وصل زين برا نهال كنت أنا وتجمعتني يكعلهم كم زين برا بمحبار مززام نايت بروجكت شجرهم كم زقنتت آمينهم ينطفوا مهلهم قليتهم شحن حموش ميتين نبرتي زلوا شخا شحن حموش ميتين نبرت زلوا شحا كاب من دفرة أستاد 18 كيلومتر نشنا سمينا ومبرا رحلات تركب أب عدتات من محدار كابي أرجيت مخرمين حمادة ጨንፈር ዞባ አንሰባ ንቕሓት አባላቱ ብምብራ ሐሴት ልምታት ሙጋር ዘዓለመ ሰሚናር በ10 ተጠቅምቲ ኣብ ሓገዛ ካይዱ ኣብቲ ኣብ ኣገዳስነት ውዳበ መሕያል ኩለ መዳዊ ኣቕምታት ደቂ ኣንስትዮውን ዝተሉ ሰሚናር ደቂ ኣንስትዮ ካብ ትምህርትን ምዕባለን ንዝዕንቅጽ ዘሎ መርዓታት ዕድመ ከምኡን ግዳይ ስነ ጥዕናውን ስነ ኣእምሮውን ሳዕቤናት ዝገብርን ዘሎ ምኽንሻብ ብምውጋድ ብንቕሓት ክስራሕ ተዘትዩ ብዘይካዚ ሐማደ ኣብ ውሽጢ 40 ዓመታት ዕድሚኡ ኣብ ዘሰላሰሉ ንጥፈታት ዝነበረ ብልጫታትን ሕፅረታትን ብመንጽር ክብጻሕ ዝግብኦ ሽቶታት ተገሊጹ ተፍቲ ብጉጅለ ተጠርኒፈን መናብሮን ዘማሓሻሉ መዳያት ክድፋሉ ኣብ ሻሙናይ ክፍሊን ዘቋርጸ ተማሃሮ ድማ ፍታሕ ክናድየለን ሞያ ዘቀስማሉ ባይታ ክፍጠርን ተላብየን ኣማሕዳሪ ንዞባ ሓጋዝ ወይዘሮ ኣምና ሓጅ ዑስማን ኣብ ዝሃበቶ ቃል ደቂ ኣንስትዮ ንዘጓንፈን መሰናኽላት ሰጊረን ውሑስ መናብሮ ከራገጻ ዘካየድዎ ጻዕርታት ክዕዛብ ብምዝኻር ንግዳያት ፊስቱላ ምሕጋዝ ተሳታፍነት ደቂ ኣንስትዮ ኣብ ትምህርቲ ምሕያል ከምኡን ውዳበ ደቂ ኣንስትዮ ምድንፋዕ ካብቶም ዕቱብ ቆላሕታት ዝወሃቡ መደባት ከም ዝኾኑ ኣብሪሃ أبيات الصحفة عيون محبرة ودهنتن أب نوس زوباتات فورتوساوا دجن ملكون محبرة قطبات أجمعان نزلوا من محدرات نستللي تمهرو ناوت تمرتي بحجز عديلا بمسرة حبرة وكيل إيرنا أب زوبا فورتوساوا 10 تشعة دك نسيون زركبهم 5 تمهرو ناوت تمرتي كوهابن كلو نسبعة أجمع صدر بيت الدماء تسحبي عربات تعديلو بتمساسالي أب نوس زوبا دجن 4 حموشن أب نوس زوبا ملك رخاء نسلسن حموشن تمهرو ما بعتن ما كلاين درجة ملو ناوت تمرتي كم تعدله كفلت تخيلوا له زي خبركم تعزبتي زي سعب زينا وصايو نمكتالكم بخبر دقيمي قدم تركي أب سمينا وشنا سوريا قبل علي كرديان ميليشيات كايدو زلا وتعدروا سرحش برا وجيل داعش أما كلام مبرا داغماي ببزح كنقاس متشو بايتاك فتر كم زخل فرنسا تنقيقه اتي وتعدروا سرحي دحر مجمارو اب تحت قيد صنحو اب امايت ابالا داعش درو كم زهدمون اب سوريان عراقن كزرغخو كم زخلونا فرنسا سغاتا تقلل زلا فرنسا بتوسخي امريكا سرايتا كاب سوريان مسحاب بزو سدتو سغمتي بتحده تركي بزجمرتو قطا وتعدروا سرح دما بتخل كونتا سوريا زخفه انفت كحس كم زخل حبيرا أمريكا بسنكتي قداي أب لعل تركي نتزغطو أجدا زدقفت فرنسا أب لعلتها هاجر توسع سقمتي كوسر سويعة بزي كازي كم ملسا قبرنا يتي أب سمينا وشنا صورة تكادو زلا متنا سفيح سرحت كاب أبال الناس نيتو كتسرز التحساسي بالا إزه تركي تكادو زلا وتهدر وسرحت كاب هايالو هاجرات ترير تقوامو يقط موهم زلا يزقلت تركي نت سرحت كم زي تقوارصو تقلت بمهلوا صورة دما بمقطع سراويت بمفارق قلولاو سوريا ناب زخفه ناب كاب زخفه ناب زباس درجو كعدد كم زغل نتكونتات بقربه زكاتات الوغنات يمتلو ناي كلتشان 19 متن أبيت كتب علم أبو وشت إذا حلف 10 حدا عمتات تسحتك خون كم زغل أهجروي مع كان جنزب أميتو كتب علم أب كلتشان 19 بسلسلة بخلت ميتاويت كعبيت تنبيت كم زنبرة أنت هون جنا تقدموا صهاب تنبيه بالسفلة ليمهنات نفس سلسلة ميتاويت كورد كم زغليو نتمع كان زحبر زلو أتي متن أبيت دحري كستات علم وكتب كلولو مالت كلتشان شمونتن أتسحت مخانيو أهجروي مع كان جنزب زغل زلو أب مونغو أمريكان كان انتقشتو زلو نقداو زي مكداو
ጠንቂ ናይቲ ክሰዝ ክኸውን ከሎ ክሊማዊ ለውጥ እውን ኣሉታዊ ተራ ከም ዘለዎ ጸብጻባት ኣመልኪቶም ንግዳዊ ዘይምቅዳው ኣሜሪካን ቻይና ንኽልቴን ሃገራት ጥራይ ዘይኮነ ኣህጉራዊ ቁጠባዊ ምምዝባል ከስዕብ ከም ዝኽእል ኪላታት ናይቲ ዓውዲ ከጠንቅቑ ጸኒሖም እዮም እቲ ንግዳዊ ዘይምቅዳው ኣብዚ ዓመት እዚ ክሃድ እንተዘይኪሉ መጠን ዕብየት ቁጠባ ዓለም ኣብ 2020 መሊሱ ከንቆልቁል ልዑል ተኽእሎታት ከም ዘሎ ኣህጉራዊ ማዕከን ገንዘብ ኣሚቱሎ ላዕለዋይ ቤት ፍርዲ እስጳኛ ህዝባዊ ናዕቢ ከም ዘለዓሉ ንዝገለጾም ብርክት ዝበሉ ሰመዚ ዞባ ካታሎንያ ክሳብ 13 ዓመታት ክእሰሩ ድሕሪ ምፍራዱ ኣብ ከተማታት ናይታ ዞባ ሓያሎ ህዝባዊ ተቃውሞታት ተላዒሉ ኣብዚ ሳልስቲ እዚ ኣብ ከተማ ባርሴሎና ዝጀመረን ገና ዘይሃድአን ናይ ተቃውሞ ሰልፊ ብ15 ጥቅምቲ ናብ ናዕቢ ከም ዘምርሐ ተገሊጹሎ ብሰንኪቲ ኣብ መንጎ ሰልፈኛታትን ሓይልታት ጸጥታን ዝተወልዐ ግጭት ዓሰርታት ከም ዝቆሰሉን ብዙሓት ኣብ ትሕቲ ቀይዲ ከም ዝኣተውን ተፈሊጡሎ እቲ ህዝባዊ ናዕቢ ኣብ ከተማታት ጂሮና ታራንጎናን ካልኦቱን ይቕጽል ከም ዘሎ ናይ ቀረባ ተዓዘብቲ ሓቢሮም ላዕለዋይ ቤት ፍርዲ እስጳኛ ኣብ 2017 ንዞባ ካታሎንያ ካብ እስጳኛ ንምንጻል ኣብ ዝተኻየደ ዘይሕጋዊ ምዃኑ ዝተገልጸ ፈተነ ህዝባዊ ናዕቢ ከም ዝወደቡ ንዝገለጹ 9 ሰመዚ ዞባ ክሳብ 13 ዓመታት ክእሰሩ ብ14 ጥቅምቲ ከም ዝወሰነ ይዝከር መንግስቲ እስጳኛ ነቲ ፍርዳዊ ውሳነ ንምቅዋም ኣብዚ እዋን እዚ ንዝካየድ ዘሎ ህዝባዊ ናዕቢ ንዝወደቡ ወገናት ኣብ ትሕቲ ቀይዲ ንምእታው ስጉምቲ ክወስድ ምዃኑ እዩ ዝገልጽ ዘሎ ፕሬዚደንት ሩሲያ ቭላድሚር ፑቲን ብስዑድያ ዝጀመረ ዑደት ኣብ ሃገራት ወሽመጥ ዓረብ ብምቕጻል ትማሊ 15 ጥቅምቲ ናብ ሕቡራት ኢማራት ዓረብ ብምእታው ምስ ላዕለዎት ሰበስልጣን ናይቲ ሃገር ተራኺቡ ኣብ ምድንፋዕ ክልታዊ ቁጠባዊ ዝምድናታት ህልው ኩነታት ጸጥታ ማእከላይ ምብራቕን ዘትዩ ፕሬዚደንት ፑቲን ብ14 ጥቅምቲ ኣብ ስዑድያ ኣብ ዘካየዱ ተመሳሳሊ ዑደት ምስ ላዕለዎት ሰበስልጣን ናይቲ ሃገር ኣብ ምሕያል ክልታዊ ዝምድናን ንክልቴን ሃገራት ኣብ ዘገድሱ ዞባውን ኣህጉራውን ጉዳያት ከም ዘተ ጸብጻባት ጠቕሱ ፕሬዚደንት ፑቲን ኣብ ስዑድያን ሕቡራት ኢማራት ዓረብን ናይ ስራሕ ምብጻሕ ዝፍጽም ዘሎ ኣብ ማእከላይ ምብራቕ ሓድሽ ፖለቲካውን ወተሃደራዊ ወጥሪ ተኸሲትሉ ኣብ ዘሎ እዋን እዩ በዚ ድማ እቲ ዑደት ብቐንዱ ሩስያ ኣብ ምፍታሕ ናይቲ ወጥሪ ተርኣ ክትጻወት ንዘለዋ ፖለቲካዊ ቅርብነት ዘርኢ ምዃኑ ተንተንቲ ፖለቲካ ናይቲ ከባቢ የረዱ መንግስቲ ኢንዶኔዥያ ብሰንኪ ንሕርሻ ተባሂሉ ጫካታት ናይ ምቅጻል ተግባራት ተኸሲቱ ዘሎ ልዑል ብከላ ኣየር ክገድድ ከም ዝኽእል ብ15 ጥቅምቲ ኣብ ዝወፅኦ መግለፂ ኣጠንቂቑ ተኸሲቱ ዘሎ ዘይነብር ኩነታት ኣየር ኤልኒኖ ነቲ ዓመታዊ ዘጋጥም ዕግታት ኣጋዲድዎ ከም ዘሎ ዝገለጸ መንግስቲ ኢንዶኔዥያ ዜጋታት ክስዕብ ካብ ዝኽእል ጥዕናዊ ፀገማት ንምክልኻል ቅድመ ጥንቃቐ ክገብሩ ፀዊዑ ኣሎ ኣብዚ እዋን እዚ ኣብ ደሴታት ሱማትራን ቦርዮኒን ተኸሲቱ ዘሎ ባርዕ መሮር ብሰንኪ ደረቕን ብርቱዕ ንፋስ ዝዓብለሎ ኩነታት ኣየር ዛጊት ኣብ ታሕቲ ቁፅሪ ክውዕል ከም ዘይከኣለ ዘነፀሩ ሰመዚ ሲቪላዊ ድሕነት ተወሳኺ ትኪ ክኽሰት ከም ዝኽእል ኣሚቶም ኣለዉ ብጠቕላላ ኣብቲ ሃገር ልዕሊ 1500 ሓደጋታት ባርዕ መሮር ተኸሲቱ ከም ዘሎ ዝሓበሩቶም ሰመዚ እቲ ትኪ ን6 ዞባታት ብኣሉታ ክጸሉ ከም ዝኽእል ኣፍሊጦም እቲ ባርዕ መሮርን ብሰንኩ ዘሰዓበ ብከላን ኣብ ዝሓለፈ ሳምንታት ምምሕያሽ ድሕሪ ምርኣዩ ተዓጽየን ዝነበራ ኣብያተ ትምህርቲ ንጥፈታትን ከካይዳ ጀሚረን እኳ እንተነበራ ኣብ ሰሙኑ እዚ ግን ዳግማይ ክዕፅዋ ከም እተገደዳ ጠብጠባ ይጠቕሱ መንግስቲ ኢንዶኔዥያ እቲ ዕግታት ትኪ ንጎረባብቲ ሃገራት ብኣሉታ ክጸሉ ዘሎ ተኽእሎታት እኳ እንተዘይነፀረ ኣብ ጎረባብቲ ሃገራት ብሓፈሻ ኣብ ማሌዥያን ሲንጋፖርን ድማ ብፍላይ ሳዕቤናት ክኽትል ከም ዝኽእል ኪላታት ናይቲ ዓውዲ የጠንቅቑ ኣለዉ መንግስቲ ኢንዶኔዥያ ነቲ ባርዕ መሮር ኣብ ታሕቲ ቁጥጥር ንምውዓል ብነፈርቲ ሄሊኮፕተራትን መጥፋእቲ ሓዊ መካይንን ዝተደገፉ ሓያሎ ኣህርታት መጥፋእቲ ሓዊ ከም ዘዋፈረ እንተኾነ ግን ዘሎ ኩነታት ኣየር ነቲ ጻዕርታት ዓንቂጾ ከም ዘሎ ይዝሕበር ኣብቲ ሃገር ዛጊት ልዕሊ 320,000 ሄክታር ከም እተሃሞኸ ጸብጻባት ይጠቕሱ መንግስቲ ብሪጣንያ ክሊማዊ ለውጢ ንምግታእ ብከላ ኣየር ንምጉዳልን ዓለማዊ ዋዕይ ንምንካይን ተሪር ስጉምቲ ክውሰድ ዝፅውዕ ኣብ ከተማ ለንደን ክካየድ ዝቐነየ ሰላማዊ ተቃውሞታት ደው ክብል ትማሊ 15 ጥቅምቲ ኣዚዙ መንግስቲ ብሪጣንያ ነቲ ኣብያተ ጽሕፈቱ ብምኽርዳን ህዝቢ ብብዝሒ ዝእከበሎ ማእከላት ብምዕፃው ከምኡውን መስመራት መጓዓዝያ ባቡር ምድርን መዕረፎ ነፈርቲን ብምዕጋት ኣብ ልዕሊ ዕለታዊ ንጥፈታት ከቢድ ተጽዕኖ ፈጢሩ ዝቐነየ ህዝባዊ ተቃውሞ ዘይሕጋዊ ክብል እዩ ክቋረፅ ኣዚዙ ዘሎ ካብ ፖሊስ ከተማ ለንደን ዝተረኽበ ጸብጻብ እቲ ምስቲ ህዝባዊ ተቃውሞታት ብዝተኣሳሰር ዛጊት ልዕሊ 1440 ሰልፈኛታት ኣብ ታሕቲ ቀይዲ ኣትዮም ምህላዎም የነፅር እቲ እምቢታ ኣንጻር ምጽናት ብዝብል ቴማ ኣብ ሓያሎ ሃገራት ኤውሮጳ ኣውስትራልያ ኒውዚላንድን ካልኦትን ዝካየድ ዘሎ ህዝባዊ ምልዓል እናዛይደ ዝኸይድ ዘሎ ዓለማዊ ዋዕይ ፈጢሮ ንዘሎ ከቢድ ስግኣት ንምጉላሕ ዝዓለመ ከም ዝኾነ ወደብቱ ይገልጹ ኣብ መወዳእታ ኣህዱታት ሲቪላዊ ድሕነት ጃፓን ኣብቲ ሃገር ተኸሲቱ ዝቐነየ ሓደጋ ህቡብላዊ ማዕበል ድሕሪ ምህዱ ድሃዮም ዝፀፉ ኣብ ምንዳይን ግዳያት ኣብ ምርድኣን ሓያል ፃዕሪ ኣብ ዘካይድሉ ዘሎ እዋን
ቁጽሪ ግዳያት ናብ ልዕሊ 70 ከም ዝበለ ተሓቢሩ ዛጊት 15 ሰባት ዳህዮም ጠፊኡ ብምህላው ቁጽሪ ግዳያት ክዘይድ ከም ዝኽእል ሰመዚ ሲቪላዊ ድሕነት ኣሚቶም ኣለው እቲ ባህራዊ ሓደጋ ብዝወረዶ ዕንወት ልዕሊ 22000 ኣባይቲ ብዘይ ሓይሊ ኤሌክትሪክ ተሪፉ ልዕሊ 133000 ኣባይቲ ድማ መስመር ማይ ኣቋሪፅዎ ከም ዘሎ ድማ ተገሊጹ ኣብ ሰፊሕ ክፋል ናይቲ ሃገር መጠን ሙቐት ኣንቆልቁሉ ብምህላው ድማ ተወሳኺ ሳዕቤናት ከየኸትል ተሰጊዩሎ ብመሰረት ሰመዚ ጥዕና ጃፓን ከቢድ ማሰቲ ዝወረዶም ዝርከቦም ልዕሊ 200 ሰባት ኣብ ትካላት ጥዕና ተዓቂቦም ኣለው እቲ ባህራዊ ሓደጋ ብቐሊል ዘይግመት ቁጠባዊ ክሳራ ኣውሪዱ ከም ዘሎ ጸብጻባት ይረዱ ዝኽብርኩም ተዓዘብቲ ዜና ኣብዚ ፍጸም ብሩኽ ናይ ስራሕ መዓልቲ